ሰላም፣ ከመይ ኣምሲኹም? ዝኸበርክንን ዝኸበርኩምን ኣጋይሽና፣ እንቋዕ ብደሓን መጻእኩም። ከምኡ ድማ ሓላፊ ጉዳያት ኤምባሲ ኤሪትራ ብጻይ ብርሃነ ገብረሂወት፣ ከምኡ እውን ኣባላት ቤት ጽሕፈት፣ ኣቦታትን ኣዴታትን እንቋዕ ደሓን መጻኹም። እንቋዕ ናብዛ ክብርቲ መዓልቲ ደቂ ኣንስትዮ መጋቢት 8 ብሰላም ኣብጽሓና። ናይ ሎሚ ዓመት ድማ ክብርታትና ዋልታና ኣብ ልዕሊ ዝብል ቴማ ንጽንብል ኣለና። ብኣጋጣሚ 8 መጋቢት ህሉው ኩነታት ሃማዲኤ ኣብ ዋሽንግተን ዲሲን ከባቢኣን ክገልጸልክን ይፈቱ። ኣብዚ ዝሓለፈ 3 ዓመት ካብ 200 ንላዕሊ ኣባላት ኣለዋና። እሱ ድማ ኣብ ሸውዓተ ጉጅለታት ማለት DMV፣ ባልቲሞር፣ DC፣ ሜሪላንድ፣ ቨርጂንያ፣ ሪችመንድ፣ ሃሪሰንበርግ እዩ። ኣብዚ እዋን እዚ ኣብ ምስፋሕ ውዳቤታት ንሰርሕ ኣለና። እሱ ማለት ድማ እዘን ሸውዓተ ጉጅለታት ኣብ 14 ጉጅለታት ንኽገብረን ኩላትና ቃል ንኣቱ፣ ንዓመታ ማለት እዩ። ስራሕና ንኽዕወት ድማ ናታትክን ምስታፍ ዓቢ ዓወት ስለ ዝኾነ፣ ተወዲብክን ኣብዚ ምሳና ንኽትሰርሓ ብኽብሪ ንዕድም። ኣብ ከክልተ ወርሒ ናይ ቡንን ሻሂን ኣስተምህሮ ስለ ዘለና ድማ፣ መሲቕን ምሳና ኣብቲ ኣስተምህሮ ንኽትሳተፋ፣ ኣብ ኩሉ ንገብሮ ዕዉት ስራሓት ድማ ምሳና ኮንክን ብሓንሳእ ክንሰርሕ ንዕድመክን። ኩሉ ግዜ ዓወት ኣሳልጦን ዝርከቦ ተወዲብካ ምስ ንቕሓት፣ ተወዲብካ ብሓንሳእ ኢደይ ኢደይ ኢልካ ምስ ትሰርሕ እዩ እሞ፣ ኣብዚ ድማ ኩላህና ሃማዲኤ ንዕድመክን። ኩለን ኣካየድቲ ጉጅለ ሓደሽቲ ኣባላት ንምምዝጋብ ጣውላ ሒዘን ብሃንቀውታ ይጽበያኽን ኣለዋ። የቐንየለይ። ዘለኣለማዊ ዝኽርን ሞገስን ንሰማእታትና፣ ወትሩ ዓወት ንሓፋሽ። የቐንየለይ። እዋን ክንሰምዓ ሓንሳእ ስቕ ንበል። ደሓን ዶ ኣምሲኹም? ከመይ ኣምሲኹም? ኦኬ። ደሓን ዶ ኣምሲኹም? ከመይ ኣምሲኹም? ኣራይ በሉ፣ መልእኽትና ክንኣቱ ኢና። ኣህጉራዊ መዓልቲ ደቂ ኣንስትዮ 8 መጋቢት፣ ክብርታትና ዋልታና ኣብ ትሕቲ ዝብል መሪሕ ጭርሖ፣ ከም ወትሩ ኣብ መላእ ሃገርናን ኤሪትራውያን ኣብ ዝርከብሉ ሃገራት ወጻእን ብኽብሪ ትዝከር ኣላ። ናይ ሎሚ ዓመት 8 መጋቢት ፍሉይ ዝገብራ፣ ህዝቢ ኤርትራ ድሕሪ ምርግጋጽ ናጽነቱ እንተቖዶ ልኡላውነቱ ንምሕዳግ፣ እንተዘይኮነ ህንጸት ሃገሩ ንምኹላፍ ዘንቀደ፣ ካብ ቅሉዕ ወራር ጀሚሩ ዝተፈላለየ ሽርሕታትን ውዲታትን ዘጠቓለለ ከቢድ ተጻብኦታት ኣበርዒኑ። ሳላ ዘይንደል ጽንዓቱን ስጡም መሳርዑን ብዓወት ወጺኡ። ነቲ ተኣምራዊ ታሪኹ ብተወሳኺ ቅያ ደሪዑ ናብ ሓድሽ መድረኽ ኣብ ዝሰጋገረሉ ዘሎ እዋን ትዝከር ምህላዋ እዩ። ህዝቢ ኤርትራ ኣብቲ ንናጽነት ዘካየዶ ነዊሕ ተጋድሎ፣ ኣብ ትሕቲ ጽላል መሪሕ ውድብ ህዝባዊ ግንባር ሓርነት ኤርትራ ተጠርኒፉ፣ ስነ ሓሳብ ማሕበራዊ ፍትሒ ዝሰረቱ ወርቃዊ መትከላትን ክብርታትን ክኹስኩስ ክኢሉ እዩ። ኣብ መንጎ ኩሉ ክፋላት ሕብረተሰብ ኤርትራ ብዘይ ኣፈላላይ፣ ሃይማኖት፣ ጾታ፣ ቀቢላ፣ ቋንቋ፣ ባህልን ማሕበራዊ ቦታን ኣብ ማዕርነት ዝሰረተ ልዑል ስኒትን ጥምረትን ብምንዳቕ፣ ኣብ ገዛእ ዓቕሙ ምትእምማን ዘለዎ ብርቱዕ ህዝብን ሃገርን ክፈጥር በቒዑ እዩ። እዚ ኣብ ሓርነታዊ ቃልሲ ዝተኾስኮሰ ክብርታት እዚ ድማ ናብ ተረካቢ ሕድሪ ወለዶ ሰጊሩ። ድሕሪ ናጽነት ዝገጠመና ከቢድ ብድሆታት ኣብ ምምካት ደጊሙ ድንቂ ታሪኽ ሰሪሑ። ኤሪትራውያን ዋልታ ናይ ትማሊ፣ ሎሚ፣ ናይ ሓዋሩን መኸተናን ቃልስናን ክብርታትና እዮም። ህዝቢ ኤርትራ ኣብቲ ፈውሲ ማሕላ እኳ ኣጆኻ ዝብሎ ዘራይ ከይረኸበ፣ ንናጽነቱ ክደሊ ዘሕለፎ ጽንኩር እዋን፣ እንኮ ዋልትኡን ዝተኣማመነሉን ጸጋ ክብርታቱ እዩ ነይሩ። ድሕሪ ናጽነት መሬቱ ብዳግማይ ወራር ምስ ተደፍረ እውን፣ ክብርታቱ ዓጢቑ እዩ ሃገሩ ካብ ጎበጣ ኣድሒኑ ልኡላውነቱ ክዕቅብ ዝኸኣለ። ኤሪትራዊ ሃገራዊ ክብርታት፣ እቶም ንሓባራዊ ስነ ኣእምሮ ህዝቢ ኤርትራ ዝሃንጹ ስዉራት ኣጽዋርና እዮም። ተጻብኦታት ንምክተሎም፣ ፈታኒ እዋን ንሰግረሎም፣ ሃገራዊ ራእይናን ዕላማታትናን ነተግብረሎም። ከምቲ ፕረሲደንት ኢሳያስ ኣፈወርቂ ኣብ ሓደ እዋን ዝበሎ፣ ባህርያውን ንዋታውን ቴክኖሎጂያውን ፊናንሳውን ካልእን ጸጋታት ኣገዳሲ ተደላይታት እዩ። ልዕሊ ኩሉ ግን ጸጋ ሰብ እዩ። ተወፋይነት ዝሕመረቱ፣ ስስዐን ርእሰ ፍትወትን ወጊድ ዝበለ፣ ዘይሕለልን ተበላሓትን ጻዕተኛ፣ ብጽፈት ዝተወደበ ዓቕሚ ሰብ። እዚ ሰማእታትና ዘውረሱና ባህልና እዩ። እቶም ንባህሊ ሕብረተሰብና መሰረት ገይሮም ኣብ ነዊሕን ጽንኩርን ሓርነታዊ ተጋድሎ ኣብ ዝለዓለ ጥርዚ ብምብጻሕ ተኣምር ዝሰርሑ እንሕበነሉ ሃገራዊ ክብርታት ዝርዝራቶም ብዙሕ እዩ። ረብሓ ህዝብን ሃገርን ምቕዳም፣ መርኣያ ትሑት ንቕሓት ዝኾነ ባህርያት ስስዐን ውልቃውነትን ምጽያፍ፣ ጽንዓት ኣብ ህዝባዊ ዕላማ፣ ሓያል ፍቕሪ ሃገር፣ ፍትወትን ሓቅን፣ ተወፋይነት፣ ጅግንነት፣ ጻዕረኛነት እቶም ቀንዲ መለለይ ክብርታትና እዮም። እዞም ምስጢር ዕዉት ምረሻና ዝኾኑ ሃገራዊ ክብርታት ከይብሕጎጉ እምበኣር፣ ከም ቢሌን ዓይንና ክንሕልዎምን ክንከናኸኖምን የድሊ። ከም ዝፍለጥ፣ ራእይናን ዕላማናን ህዝቢ ኤሪትራ ማዕረቲ ንናጽነቱ ዘካየዶ ተሊል ተጋድሎ፣ ዝኸፈሎ ክቡር መስዋእትን ብፍትሕን ማዕርነትን ዝነባበረላ ስልጥንቲ ሃገር ምህናጽ እዩ። ክንዲ ዝኾነ፣ ኣብ ማዕርነትን ስኒትን ዝተሰረተት ሓያልን ብልጽግትን ሃገር ብምህናጽ፣ ማዕረ ዘሐብን ታሪኽና ኮይንና ክንርከብ ናይዚ ሓድሽ መዋእል ቀንዲ ተልእኾና እዩ። ከም 8 መጋቢት ዝኣምሰለ ናይ ዝኽሪ ኣጋጣሚታት ከኣ፣ ነቲ ኣብ ነዊሕ ቃልስና ዝኾስኮስናዮ ሚስጥር ሓይልና፣ ብቕዓትና፣ ጥምረትና፣ ዘሐብን ሃገራዊ ታሪኽናን ቅያታትናን ዝኾነ ባህልን ክብርታትን ብቐጻልነት ዓቂብናን ኣማዕቢልናን፣ ናብቲ ቀንዲ ተልእኾና ዝኾነ ልምዓትን ህንጸት ስልጡን ሕብረተሰብን ንምቕንዑ ቃልና እንሐድሰሉ ኣጋጣሚ እዩ። ብርግጽ ድማ፣ ታሪኽ ህዝብን ሃገሩን ብዝግባእ ዝፈልጥ፣ ክብርታት ቀዳሞት ሃገራውያን ዝወረሰ፣ ብመንነቱ ዝሕበን መንእሰይ ጥራይ እዩ ናይ ገዛእ ርእሱ ታሪኽ ክሰርሕ ዝኽእል። ክብርን ሞጎስን ነቲ ዘይከኣል ክኢሉ ናብ ሓድሽ መዋእል ተሰጋጊሩ ዝርከብ ወናኒ ብሉጽ ክብርታት፣ ስሙርን ንቑሕን ህዝቢ ኤርትራ። ዕድመ ን8 መጋቢት ኣህጉራዊ መዓልቲ ደቂ ኣንስትዮ፣ ዘለኣለማዊ ዝኽሪ ንሰማእታትና፣ ዓወት ንሓፋሽ። ሃገራዊ ማሕበር ደቂ ኣንስትዮ ኤርትራ፣ 8 መጋቢት 2026። ጽን ኢልኩም ዝሰማዕኩምኒ የመስግነኩም። ኩለን ኤርትራውያን ደቂ ኣንስትዮ በዚ ኣጋጣሚ መበል 115 ኣህጉራዊ መዓልቲ ደቂ ኣንስትዮ ብስም ኤምባሲ ኤርትራ፣ ብስም መንግስቲ ኤርትራ ዮሃና እንኳዕ ኣብዚ ብቅዓክን ክብል ደሊ። ነዚ በዓል እዚ ዘዳለኽን ኣባላት ሃማደኤ ኩላትክን ስነ ጥበባውያን ኩሎም ነዚ መደብ እዚ ንምዕዋት ዝሰርሑ ኸኣ ምስጋና ከቕርብ እደሊ። በዓል 8 መጋቢት ኣህጉራዊ መዓልቲ ደቂ ኣንስትዮ ንዓና ንኤርትራውያን ፍሉይ እዩ። ቃልሲ ንመሰል ደቂ ኣንስትዮ ምናልባት ደቂ ተባዕትዮስ ደንጊጽና ንደቂ ኣንስትዮ መሰል ንተኹበለን ዝኣመሰለ ኣቀራርባ ብዙሕ እንዲ ዝስማዕ፣ ከምኡ ኣይኮነን። መሰል ደቂ ኣንስትዮ፣ ደቂ ኣንስትዮ ብስርሐን፣ ብጻዕረን፣ ብዓቕለን፣ ብጽንዓተን፣ ብክእለተን ዝምንዝዐኦ መሰል እዩ። ዝዕድለን ሰብ እውን የለን። እቲ ድሑር ሕብረተሰብ ቀደም ነታ ኩሉ ትገብር ጓል ኣንስተይቲ፣ ናይ ውሽጥን ናይ ደገን ትዓምም ጓል ኣንስተይቲ፣ ወሊዳ ተዕቢ ጓል ኣንስተይቲ፣ ንስድራ ቤት ስድራ ትገብር ጓል ኣንስተይቲ ዝግባኣ ቦታ ከይሃበ እናረገጸ ክኸይድ ዝጸንሐ ልዕልና ወዲ ተባዕታይ ዘረጋግጽ ሕብረተሰባት፣ ብልክዕ እቲ ሕብረተሰባት ነብሱ ፈልጥ ስለ ዘይነበረ እዩ ከምኡ ዓይነት ጌጋታት ዝፍጽም ነይሩ። ሕብረተሰብ ነብሱ እንዳፈለጠ ክመጽእ ከሎ ግን ተራን ቦታን ደቂ ኣንስትዮ ኣበይ ምዃኑ ፈሊጡ፣ ዝግባእ ቦትአን ንኽሕዛ ይቕበሎ ማለት እዩ። ይተኹበለን ዘይኮነስ ይቕበሎ። ምቕባል፣ ተሓጋጊዝካ ምስራሕ፣ ተሓጋጊዝካ ምዕባይ፣ ደቂ ኣንስትዮ ኸኣ ፍርቂ ሕብረተሰብ ስለ ዝኾና፣ ፍርቂ ሕብረተሰብ ጎሲኻ ዝረጋገጽ ዕብየት፣ ዝረጋገጽ መሰል፣ ዝረጋገጽ ናጽነት፣ ዝረጋገጽ ልኡላውነት ከም ዘየለ ንዓና ንኤርትራውያን ኣጸቢቑ ርዳእና ልዕሊ ካልኦት ማለት እዩ። ስለዚ እዛ መዓልቲ እዚኣ ምናልባት ከም በዓል ክትጽምበል ክትጅመር ከላ ኣብ ታሪኽ ኣብዚ ከባቢኹም ዝትነብሩሉ ከባቢ ኣብ ኒውዮርክ ዝተጀመረ ነገር እዩ። ደቂ ኣንስትዮ ሰላማዊ ሰልፊ ገይረን ንመሰለን ሓያል ዝኾነ ሰላማዊ ሰልፊ ብምክያድ ሓደ፣ እቲ ሰላማዊ ሰልፊ ዘካየዳሉ ምኽንያት ክሳብ 14 ሰዓት ንመዓልቲ ክሰርሓ ዝግደዳሉ ዝነበራ ጸቓጢ ኩነታት ንምምሕያሽ፣ እንዳሰራሓ እንዳፍረያ ኸኣ ማዕረ ደቂ ተባዕትዮ ደሞዝ ስለ ዘይክፈላ፣ ማዕረ ደቂ ተባዕትዮ ደሞዝ ክኽፈላ፣ ፖለቲካዊ ውሳኔ ክካየድ ከሎ ምርጫ ከካይዳ ድምፂ ክህባ ደይክእላ፣ ውሳኔ ብደቂ ተባዕትዮ ጥራይ ዝካየደሉ፣ ሽቕለት ናይ ትሕቲ ዕድመ ዝረኣየሉ ዝነበረ ሕብረተሰብ እዩ። እዚ ትማሊ እዩ፣ 1908 ኣብ ኒውዮርክ ዝተኻየደ ናይ ተቃውሞ ሰልፊ ዝፈጠሮ ምንቅስቃስ እዩ ማለት እዩ። እዚ ኣብ ኒውዮርክ እተረኣየ ኣብቲ ማዕቢሉ ነይሩ ዝበሃል ሕብረተሰብ ኣብ ሙሉእ ዓለም ዝነበረ ጸገም እዩ እሞ፣ ደቂ ኣንስትዮ ኣብ ሙሉእ ዓለም እዚ ጸገም እዚ ገጢምወን እዩ። ካብ ጸገም እዚ ክወጻ ኸኣ ቃለሳ ነይረን እየን። ኤርትራውያን ደቂ ኣንስትዮ ኸኣ ብፍሉይ ብሰላማዊ ሰልፊ፣ ብተቃውሞ ጥራይ ዘይኮነ፣ መሰል ናተንን መሰል ናይ ሃገረንን ህዝበንን ከረጋግጻ ድርብ ቃልሲ ኣካይደን፣ ድርብ መስዋእቲ ከፊለን ኣብዚ ስለ ዝበጽሓ፣ ናይ ኤርትራውያን ደቂ ኣንስትዮ ብፍሉይ ብድምቀት ክዝከር ክትረኽ ዝግብኦ እዩ እሞ፣ እቲ ብማእኸላይ ጽሕፈት ሃማደኤ ቀሪቡ ብጸይቲ ህዋን ክተቕርቦ ዝጸንሐት መልእኽቲ ናይ ሃገር መልእኽቲ እዩ። ብዓቢኡ ኸኣ እቲ መልእኽቲ ተጠቓሊሉ መጺኡ ስለ ዘሎ ናብኡ ተመሊስና ክንዝርዝሮ ኣይንኽእልን። ግን እዚ ዕለት እዚ ንዓና ንስለ በዓል ነብዕሎ በዓል ኣይኮነን። እዚ ዕለት እዚ ስድራ ቤት ተደልድል ጓል ኣንስተይቲ፣ ስድራ ቤት ትሃንጽ ጓል ኣንስተይቲ፣ እታ ሓያል ስድራ ቤት ከኣ ሓያል ሕብረተሰብ ስለ ትፈጥር፣ ድሕሪ ሕጂ እውን ተራን ቦታን ደቂ ኣንስትዮ ንምሕያል ኩላትና ደቂ ተባዕትዮና ደቂ ኣንስትዮና ከም ሓደ ሓያል ዕላማ ወሲድና ክንሰርሓሉ በዚ ኣጋጣሚ እዚ ከዘኻኽር እደሊ። ዘለኣለማዊ ዝኽርን ክብርን ሰማእታትና። ዓወት ንሓፋሽ። This speech will be in English. Good evening, everyone. Salamat and happy International Women's Day. My name is Yovela Debesay, and I am a member of the Young People's Front for Democracy and Justice, YPFDJ DMV chapter. It is an honor to stand here as a young woman of the Eritrean community, reflecting on the history and the significance of the National Union of Eritrean Women, known to many of as Hamade. When we speak about Eritrean women, we are not speaking about a supporting role in history, but the backbone of our nation. Hamade was formally established in 1979 during the liberation struggle, but the strength and the resilience of Eritrean women began long before that. During the struggle for independence, women were not on the sidelines. They were fighters, nurses, teachers, and organizers. At one point, women made up nearly one-third of the Liberation Front's fighters. This was revolutionary not only for Eritrea, but internationally. Hamade played a crucial role in mobilizing women politically and socially, ensuring that women were not only participating in liberation, but shaping its direction. With the formation of Hamade, Eritrean women strengthened their political and economic capacity, challenged harmful traditions, expanded literacy, and raised political consciousness. Women were not simply participants in liberation, but they were architects of it. After independence in '91, the form of struggle changed, but the commitment to women's empowerment did not. Literacy programs, English language education, vocational training, credit initiatives, and community development efforts. Hamade has continued to empower women and promote political awareness throughout the country. The organization serves as a national mechanism for women's issues at national, regional, and international levels, advocating for women's rights and supporting gender-sensitive policies. An important example of Eritrea's commitment to women's participation is representation in governance. In the national and regional assemblies, 30% of seats are reserved for women. Hamade has also led important public awareness campaigns addressing harmful practices, which include female genital mutilation, educating communities, and encouraging positive social change. Economic empowerment has been another major focus. Hamade's credit program provides women with training and startup capital to support small business and economic independence. Through this program, more than 47 million nakfa has been loaned to nearly 12,000 beneficiaries across several administration regions. Beyond Eritrea's borders, Eritrean women in the diaspora have also played a crucial role. Hamade's chapters abroad have mobilized resources to build professional training centers and offices for women in Eritrea, particularly in rural areas. For instance, Hamade Sweden established a training in Adi Keyih. Hamade UK has supported another center and regional office, while partners including Hamade Kuwait are working to build a training center in Assab. Hamade North America has funded training centers in Senafe, offering courses in weaving and computer skills, and has initiated a new project to build a training center in Massawa. These initiatives reflect the continued commitment of Eritrean women worldwide to community development and empowerment. Today, here in Washington, D.C., we are part of that same continuum. We are the daughters and the granddaughters of women who had endured war, migration, and rebuilding. We benefit from their courage and we carry responsibility. For my generation, the battlefield looks different. It's classrooms, workplaces, policy spaces, and community leadership. The significance of the National Union of Eritrean Women today is that it reminds us that Eritrean women have never waited for permission to lead. We have always organized, adapted, and shaped our own history. As a young Eritrean American woman, Hamade has served as a clear symbol of collective responsibility and shared progress. Liberation was not a single moment in 1991. It is a continuous process of education, participation, and representation. To the young girls today, your ambition is not separate from your Eritrean identity, but a continuation of it. And to the mothers and elders that are here tonight, we thank you and we carry your legacy forward. Previous generations sacrificed greatly for Eritrea's liberation. They believed in discipline, service, and unity. We may not face those same circumstances, but we are still called to serve. For our generation, service means staying engaged, remaining politically conscious, strengthening our diaspora communities, and contributing our education, our skills, and our time to build. If previous generations gave everything under conditions of struggle, then surely we can give our effort under conditions of opportunity. Now it is our responsibility to continue that work with integrity and service. Thank you and happy International Women's Day. ዓወት ንሓፋሽ።